ባህርያዊ መልክዕ እዩ ዝፈጥር፣ ግረባ ከባቢ ይቕይር። እቲ ብገረብ ወቂቡ ዝፍጠር ስነ ምድሪ ክትርእዮ ይምስጥ፣ ከተጽለሉ ይዕድም፣ ክትዛወረሉ ይሕስብ። ድምጺ ዝተፈላለየ መቓልሕ ትሰምዓሉ፣ ንኣእምሮ ኣካል ዕረፍቲ ይፈጥር፣ የዛኒ። መዝሙር ነናይ በይኖም ኣዕዋፍ ትሰምዓሉ፣ ባህታ ይፈጥር፣ ሰላም የዕስል፣ ብርሃን ኣእምሮ የድንቕ። ካብቲ ብዙሕ ውሑድ መኽሰባት ምግራብ እዩ። ኤረና ናይ ሎሚ መደባ ናብ ሕሩም ሕዛእቲ መንጉዳ ክትበጽሕ እያ። ውጽኢት ስራሕን ጻዕርን ብዓቢኡ ድማ ባህሊ ምዕቃብን ምስሳንን ከባቢ ከተንጸባርቕ እያ። ሕሩም ሕዛእቲ መንጉዳ ኣስታት 30 ዓመት መሊኡ ይርከብ። ሕሩም ሕዛእቲ ኣብ ሕብረተሰብ ኤርትራ ሕጊ እንዳባ ዝተመስረተ እዩ። እቲ ኣገባብ እውን ስነ ፍልጠታዊ ርድኢት ዝነበሮ እዩ። ቅድሚ ናብ ትሕዝቶ መንጉዳ ምኻድና፣ ናብ ገዛ ኣቶ ረዳእዝጊ ገብረመድህን ከነላግሰኩም። ኣቶ ረዳእዝጊ ንሕሩም ሕዛእቲ መንጉዳ ኣብ ምልማዕን ናይ ፊት መሪሕ ተራ ዝነበሮምን ዘለዎምን ኣቦ በዓል ሞያ ሕርሻን እዮም። ተመክሮ ኣቶ ረዳእዝጊ ገብረመድህን ኣብዚ ቦታ እንታይ ይመስል? እዚ ኣርእስቲ ብፍላይ ንኤርትራን ንኤርትራውያናን ናይ ህላዌ ሕቶ እዩ። ቀጥታ ዝምድና ምስ ማይና፣ ንሰትዮ ማይ ዘለዎ እዩ። ከመይ በለኒ፣ ምንጪ ማይ ናይ ኤርትራ ዝናብ እዩ። ቀላያት፣ ሩባታት፣ ስግረ ዶብ ሩባታት ኣይኮነን። ከምዞም ጎረባብትና ኢትዮጵያ፣ ሱዳን ወዘተ ኣይኮነን። እታ ዝናብ እያ። እታ ዝናብ ድማ ወለድኻ ከም ዝብልዋ ቀርኒ ብዕራይ ፈልያ ትሃርም፣ ብቆጸሮ ዘይትመጽእ፣ ተለዋጣይ፣ ሃንደበታዊ፣ ዳርጋ ካብ ጥንቲ ጀሚሩ ወለድና ብምህለላ እዮም ዝናብ ዝጽበዩ፣ ብምህለላ እዮም ዝዘርኡ፣ ብምህለላ ብጸሎት እዮም ተስፋ ገይሮም እኽሊ ከእትዉ ዝፍትኑ። ሕሩም ሕዛእቲ መንጉዳ ኣብዚ እዋን ዳርጋ ሙሉእ ብሙሉእ ብኣግራብ ተሸፊኑ ይርከብ ንምባል ዘትብዕ መቐይሮ ኣርእዩ ኣሎ። ኣብዚ ጻዕቂ ገረብ ዘለዎ ቦታ ብብዝሒ እንስሳ ዘገዳምን ኣዕዋፍን ለመምትን ብሓፈሻ ምቹእ ማሕድሮ ስነ ህይወት ኮይኑ ይርከብ። ልሙዕ ጫካ ንእንስሳ ዘገዳም ከም መግብን ቤትን ከምኡ እውን ማይ ዘውሕዝ ስፍራ ስለ ዝኾነ እዩ። እቲ ሓቂ እዚ ካብ ኮነ፣ ምስጢር ሽፋን መሬት እንታይ ኮን ይኸውን ዝብል ሕቶ ክለዓል ናይ ግድን እዩ። ትርጉም ሽፋን ትኻል መሬት ኣብ ምዕቃብ ጠሊ ብዙሕ ግዜ ኣይርዳእናን ንኸውን፣ ኣይረኣየናን ንኸውን። ግን ከም ኣብነት ሲ እዚኣተን ክልተ ቢኬሪ፣ ሓደ እዋን ኣይኮነን፣ ናይ ሎሚ 14 ዓመት ኣብ ቤት ጽሕፈተይ መርኣይ ገይረየን ነይረ። እታ ሓንቲ ክድንቲ እያ፣ እታ ሓንቲ ክፍቲ እያ። ኣብ 2007 ዓመተ ምህረት ወርሒ 5 ዕለት 10 እየን መሊኤን ክልቲኤን። እዚኣ ክፍቲ፣ እዚኣ ዕጽውቲ። ኣብ ውሽጢ ገዛ እየን። ጸሓይ ንፋስ ዘይብሉ እዩ፣ ዕጹው ገዛ እዩ። እዚኣ ክፍቲ ኣብ ውሽጢ 41 መዓልቲ ሃፊፋ። እዚኣ ክድንቲ ሎሚ 14 ዓመት ገይራ ኣላ፣ ገና ማይ ኣለዋ። እንታይ እዩ እቲ ምስጢር? ክልቲኡ ማይ እዩ ነይሩ፣ ክልቲኡ ቢኬሪ እዩ። እታ ምስጢር እታ ሽፋን እያ፣ እታ ክዳን እያ። ሕጂ ልክ ከምዚ ኣብቲ ቢኬሪ ንሪኦ፣ ስለ ተኸድነት ስለ ዘይሃፈፈት፣ ከምኡውን እዚ ገረብ ነቲ መሬት ከምኡ እዩ ዝኸድኖ። ጠሊ ናይ መሬት ዝዕቅብ ጽላል ገረብና እዩ። ኣቶ ረዳእዝጊ ናይ ገረብ ኣምር መታን ኣጸቢቑ ክርድኣኒ፣ ነቲ ኣቐዲሞም ንተምሃሮን ካልኦትን መረዳእታ ክኸውን ኢሎም ዘዳለዎ ቻርትታት ብምዝርጋሕ ክገልጹለይ ዝጀመሩ። እቲ ዕላማ ድማ ብዘይ ሽግር ክርድኣኒ ዝኸኣለ። እቲ ሃንደበታዊ ማይ ዝቆጻጸሮ መን እዩ እንተበልኩም፣ እቲ ሽፋን ትካል መሬት እዩ። ከም ኣብነት እዚኣ ስእሊ ንርኣያ። ናይ ኤርትራ ሃንደበታዊ ማይ ጅው ኢሉ ክወርድ ከሎ መን ይዓግቶ? ጨናፍር ኣግራብ። ኣብዚ ሃዲኡ ክወርድ ከሎ ትሕቲኡ ቁጥቋጣት ኣለዋ፣ ትሕቲኡ ሳዕሪ። ሽዑ ኣብዚ ጎቦ ይመልእ። ኣብዚ ጎቦ መሊኡ ዓይኒ ማይ ኮይኑ ኣብ እግሪ ጎቦ ይወጽእ። እዚ እዩ እቲ ክስታይ። እንተዘይኮነ ከምዚኣ ኣብዚኣ ስእሊ ትርእይዋ መላጥ ርእስን ጨጓር ርእስን። ኣብ መላጥ ርእሲ ማይ እንተፍሰስኩም እንታይ ንርኢ? ሸረር ኢሉ ይወርድ። ኣብ ጨጓር ግና ህድእ ይብል። እዚኣ ገረብ ነዚኣ ቦታ ከዲናታ ኣላ። ኣብ ዙርያኣ ማይ ኣጠልቂዎ ኣሎ። ትሕቲ እታ ገረብ ግና እዚኣ ክቢ ነቒጻ ኣላ። እቲ ማይ የለን ማለት ኣይኮነን፣ ኣብቲ ኣቑጽልቲ ኣሎ፣ ግን ርግእ ኢሉ ስለ ዝመጽእ ግዜ ይወስደሉ። ክፉት እንተኾነ ግና ቀጥታ ወሪዱ ሃሪሙ ኩዒቱ ይኸይድ። ከምታ ኣብቲ ቢኬሪ ዘርእኹም፣ እዚኣ ቢኬሪ ክድንቲ ስለ ዝኾነት እታ ማይ ኣላ። እዚኣ ክፍቲ ስለ ዝኾነት ሓፊፋ ኣላ፣ ተሃፍፋ ኣላ። ከምኡውን እዚኣ ገረብ ስለ ዘላ፣ ጽላል ስለ ዘሎ፣ ጠሊ ስለ ዝዓቀበት ሳዕሪ ኣሎ፣ ጥሪት ይምገብ ኣሎ። ትሕቲኡ ድማ ናብራ ናይ ህዝብና ኣሎ። እዚ ገረብ እንተዘየለኽና ከምዚ ተተቖርጸ ይሃፍፍ፣ ይነቅጽ። እዚኣ ገረብ ነዚኣ ኣጽሊላታ ኣላ። እዚ ጽልምት ኢሉ ዘሎ ጽላል እዩ። ጽላል ማለት እንታይ እዩ? ክዳን ማለት እዩ። ነዚኣ ከዲናታ ኣላ። ሚስጢር ተኽሊ ሽፋን መሬት ንብሎ። ተራ ጽላል ገረብ ኣብ ምዕቃብ ጠሊ መሬት። እዚኣ ስለተሸፈነት፣ ስለተኸድነት፣ ጠሊ ኣብዚኣ ኣላ፣ ኣብዚ ግን የለን። በዚ ምኽንያት ድማ ኣብዚ እንተሪኢኹም፣ ኣብዚ ሳዕሪ ኣሎ፣ ኣብዚ ግን ሳዕሪ የለን። ገረብ ዕንጸይቲ ኣይኮነን ንብል ኣሎና። ህዝብና ግና እንታይ ይግበር? ኣዴታትና ብምንታይ ይሰንክታ? ብምንታይ ጸብሒ የብስላ? ብምንታይ ቡን የፍልሓ? ኣማራጺ ጸዓት ንብሎ ነዚ እዩ። ሕጂ እዚ ምብራስ ገረብ ዘጥፍኣና ዘሎ መጎጎ፣ ጸብሒ ምብሳል፣ ቡን ምፍላሕ እዚ እዩ። ነዚ መተካእታ እንተገበርና፣ ብጸሓይ፣ ብንፋስ፣ ብወዘተ፣ እቲ ዕንወት፣ እቲ ሓደጋ ማይ ምስኣን፣ ኣብ ጽምኢ ምእታው፣ ኣብ ስደት ካብ ምኻድ ዘድሕነና መደብ እዚ እዩ። ሕዛእቲ መንጉዳ ኣብ ጽቡቕ ኩነታት ይርከብ ኣሎ። ናይ ጽቡቕ ብሉጽ ኣብነት ዘስመየ ውጽኢት ተረኺብዎ እዩ። ኣብ ብዙሕ ከባቢታት ኤርትራ እውን ውጽኢት ሕሩም ሕዛእቲ ይጭበጥ ኣሎ። እዚ ከምዚ ዝኣመሰለ ተበግሶ ድማ ነቲ ካብ ግዜ ናብ ግዜ እንዳወሓደ ዝመጽእ ዝነበረ ገረብ ኤርትራ ብሓፈሻ ኣብ ገለ ቦታታት ካብ ጫካ ዱር ናብ መላጥ መሬት ዝሰጋገር ዝነበረ ቦታታት መግትኢ ክኾኖ እዩ። ብሰንኪ ብዙሕ ምኽንያታት እቲ ቅድሚ 80 ዓመታት ኣብ ኤርትራ ዝነበረ ሸፈነ ኣግራብ ካብ 30 ሚእታዊት ኣዝዩ ምንቁልቋሉ ይፍለጥ። እቲ ንንውሕ ዝበለ ዓመታት ዝተዓቅበ ኣግራብ ኣብ ሓጺርን ቅልጡፍን እዋን ይበርስ ምንባሩ ኣይከሓድን። ጠንቂ እዚ ተርእዮ ኸኣ ፈሓም ንምፍሓም ከምኡ እውን ንመስርሒ ገዛ ዝኸውን ኣግራብ ብምብራስ እዩ። እዚ ግን ናብ ዝዓበየ ሳዕቤን ከቃልዓና ዘለዎ ተኽእሎ ብምግምጋም፣ መስርሕ ግረባን ዳግመ ግረባን መተካእታ ዘይብሉ ምርጫ ክኸውን ናይ ግድን እዩ ነይሩ። ንናይ ሎሚ ጥራይ ምሕሳብ ኣኻሊ ኣይኮነን። እቲ ምንታይ፣ ጽባሕ ኣካል ናይ ሎሚ ኮይና፣ ኣብ ሎሚ ትበቁል ፈልሲ ገረብ ስለ ዝኾነት። እዚ ሕሩም ሕዛእቲ መንጉዳ ኣስታት ልዕሊ 30 ዓመት ዝተሓዘ ኮይኑ፣ 600 ሄክታር ስፍሓት ዘለዎ ኮይኑ፣ ብዙሓት እንስሳታትን ኣትክልትን ክዕቅብ ዝኸኣለ ሓደ ካብቲ እንሕበነሉ ናይዚ ንኡስ ዞባና ሕሩም ሕዛእቲ ኢልና ንኣምን። ኣይ፣ ካብ ቀደሙ ናይ ወለድና ስርዓት እንድዩ። ወለድና ብተመክሮ ዳርጋ ስነ ፍልጠታውያን እዮም። ምብራስሲ ጸገም ከም ዘለዎ፣ ሳዕቤን ከም ዘለዎ ስለ ዝፈልጡ፣ ሕጊ እንዳባ ብዛዕባ ሕዛእቲ ይዛረብ እዩ። ሕሩም ሕዛእቲ ይብሎ፣ ከምዚ ናይ መንጉዳ። ሕዛእቲ ብዕራይ ይብሎ፣ ኣብ ውሱን እዋን ዝኽፈት ሕዛእቲ ብዕራይ፣ እሱ እውን ሕዛእቲ እዩ። ስለዚ እቲ ፍልጠት ካባና ኣይኮነን ጀሚሩ፣ ካብ ወለድና እዩ ጀሚሩ። እሞ ናይ ወለድና ዘረባን ናይ ወለድና ተመክሮ ናይ ዓድና ኩነታት ብምርኣይ ዝመጽእ እምበር፣ ከም ውልቀ ሰባት ራእይ ሃልዩና ኣይኮነን። ኣብዚ እዋን እዚ ኣከባብን ኣግራብን ንምዕቃብ ብመንግስቲ ዝውሰድ ዘሎ መደባት ስራሕ፣ ምዕቃብ ማይን ሓመድን ብሓፈሻ ልምዓት ከባቢ ከኣ ብፍላይ ኣብ ምዕቃብ ምትካእን መበቆላውያን ኣግራባት ውጽኢት ፍረ ከመዝግብ ትጽቢት ይግበረሉ። እዞም ብቑጽሪ ብዝሒ ዘለዎም ዓይነታት ኣግራብ ኤርትራ ካብቶም ባዕዳውያን ኣግራብ ፍልይ ዘብሎም ነገር እንተሃልዩ እዚ ዝስዕብ እዩ። ርግጽ እዩ፣ ፍጥረት ናቱ ሕጊ ነይርዎ። ንሕና ነቲ ፍጥረታዊ ሕጊ ዘይነኸብሮ ኮይንና፣ ዘይነስተውዕሎ ኮይንና እምበር፣ ናይ ኤርትራ ናይ ገረብ ዓይነት ጨንፈሩ ግፍሕ ዝበለ እዩ። ከምዚ ናይ ንቆላሚጦስ ወይ ጽሕዲ ዓይነት ትኽ ኢሉ ንላዕሊ ዝኸይድ ኣይኮነን፣ ከም ናይ ኤውሮጳ። ንሳቶም በረድ ስለ ዘለዎም፣ ነቲ በረድ ዝሕዝ ኣይኮነን ዘድልዮም፣ ሸረር ኢሉ ክወርድ እዮም ዝደልይዎ። ንሕና ግና ሓደ ሓጋይና ኣዝዩ ነዊሕ እዩ። ከባቢ 10፣ 11 ወርሒ ሓጋይ እዩ። ስለዚ ጸላል የድሊ፣ ንፋስ ዝከላኸል የድሊ። ስለምንታይ? ንጠሊ ዝሻሞ እንታይ እዩ? ጸሓይን ንፋስን እዩ። ጎቦታትና ጋብላታትና እዮም። እዞም ጋብላታት ማይ ክመልኡ ዘድልዮም እንተሃልዩ፣ ኣብ ልዕሊ ጎቦ እኹል ዝኾነ ምግራብ፣ ከትርታት፣ ከምኡ እውን ዛላታት ምስ ዝህሉ እዩ። ጋብላታት ድማ ዘለዎም መጠን ማይ እንዳዓበየ ይኸይድ። በዚ ኣመር ከኣ ትሕተ ምድራዊ ቀረብ ማይ ይረጋገጽ። ብመሰረት መግለጺ ኣቶ ረዳእዝጊ፣ ግረብ ንዓና ንኤርትራውያን ዕንጨይቲ ኣይኮነን። እቲ ጎቦ፣ ንሕና ነቲ ጎቦና ጋብላ ኢና ንብሎ። ኣብኡ እዩ ዝዕቆር ዝነበረ። እቲ ጎቦ ቀደም ይመልእ ነይሩ። ሎሚ ግና ስለ ኣግራብ ስለ ዘየለዋ፣ ሽፋን ተኻል መሬት ስለ ዘየለ፣ እቲ ማይ ኣይሰርጽን እዩ። ኩዒቱ ጥራይ ይኸይድ፣ ፍግረ መሬት ይኸይድ። በዚ ምኽንያት እቲ ጋብላ እናጎደለ፣ እናጎደለ፣ እናጎደለ ይኸይድ ኣሎ። ማይ ኖህ ከም መቐጸልታ ናይቲ ኣብ ሕሩም ሕዛእቲ መንጉዳ ዝካየድ ዘሎ ንጥፈታት እዩ። እቲ ካብ መንጉዳ ኣምሊጡ ንዓዲ ሽከቲ ንየማኑ ገዲፉ ንታሕቲ ኣንፉ ዝጓዓዝ ውሕጅ መግትኢ ዝግበረሉ ቦታ እዩ። ዕላማ ማይ ኖህ ከኣ ኣብ ማይን ሓመድን ምዕቃብ ውሑስ ፍርያምነት ሓመድ ምርግጋጽ እዩ። ማይ ኖህ መቐጸልታ ስራሕና ናይ ኣብነታዊ ሕሩም ሕዛእቲ መንጉዳ እዩ። ኩሉ ማይ ንታሕቲ ስለ ዘይሰርጽ፣ ብላዕሊ ላዕሊ ስለ ዝኸይድ፣ እቲ ኣብ ጎላጉል ዝመጽእ ማይ ድማ ከመይ ኢልና ንዕኡ ንዕቅቦ፣ ከመይ ኢልና ፍግረ መሬት ንቆጻጸር እዩ። ስለዚ ማይ ኖህ ከም ካልኣይ መደብ ኮይኑ፣ መጠነ ንኡስ ሰንሰለታዊ ከትርታት እናገበርና፣ ነቲ ፈንጢዙ ዝመጽእ ማይን ምስኡ ዝመጽእ ድበትን ንኸትሮ። ማይ ኖህ ኣብ ራም ፋርም ዝርከብ ከትሪ ናይ ውሕጅ ኮይኑ፣ ኣብ ሰለስተ መደብ ከትሪ ይምቀል። እቲ ቀዳማይ ከትሪ ነቲ ካብ ኣስታት 7 ኪሎ ሜተር ብናህሪ እንዳተሓንበበ ዝመጽእ ውሕጅ ዓጊቱ ሓይሉ ብምስማር ድበቱ ከም ዘራግፍ ይገብሮ። እቲ ካልኣይ ከትሪ ድማ ካብቲ ቀዳማይ ከትሪ ሞሊቑ ክሓልፍ ዝፈተነ ድበት ንኻልኣይ ግዜ መዕገቲ ይገብረሉ። ኩሉ ድበቱ ኣብ ካልኣይ ከትሪ ኣራጊፉ ናብ ሳልሳይ ከትሪ ንዓመት ሙሉእ ንሕርሻ ዘካይድ ማይ ኮይኑ ይኽዘን። እዚ ንኡስ ከትርታት ኣብቲ ከባቢ ዘለዉ ሓረስቶት ሰብ ጀርዲን እንታይ ዓይነት ጽልዋ ከሕድር ክኢሉ? እወ፣ እዚ ናይ ማይ ኖህ ክዛረብ እንተ ደኣ ኮይነ፣ ዳርጋ እዚ ላዕለዋይ ትሪኦ ኣለኻ፣ እዚ ቀላምጦስ እዚ ከይዱ እዩ ነይሩ። ዝተደይህሉሲ ምንተረኸበ እንዳፈረሰ እንዳተሸርሸረ እዩ ዝኸይድ ነይሩ። ስለዚ እዚ ንምዕቃብ ናይ እዚ ኣብዚ ዘለዋ ከትሪ ነዚ ቦታ ኣርጊአንኦ፣ ማይ እውን ኣብ ደተኣማምን ደረጃ ዋላ ቢኖ እኳ እንተሃለወና ማይ እሱ ምስ ዝጎድል እዚ ስኽፍታ ከም ደይብልና ዋላ ትሕቲ እዚ ዒላታት ዘሎ ሕጂ ብማይ በዛ ከትሪ እዚኣ ናይ ብሓቂ ኢና ተኣማሚንና። ሰብ እውን ነዚ ዘይፈልጦ ኣይኮነን፣ የመስግን እዩ ብጣዕሚ። ቅድም ዘይነበረ ማይ ትሕቲ ባይታ ሎሚ ኣሎ። ሓረስታይ ዝበልኩኹም ቅድሚ ሕጂ 3 ወርሒ ጥራይ ዒላት ዝግልገሉለን ዝነበሩ ሎሚ ሙሉእ ዓመት የገልግለሉን ኣለዉ። እዚ ባዕሉ ናይ ኣከባቢ ለውጢ ከም ዘምፅአ ግሉፅ እዩ። ስፍሒ መሬት ማይኖ ድሩት እዩ። ዝበዝሐ ክፋል ናይቲ መሬት ሕርሻ ብማይ መሊኡ ይርከብ። ኣብዚ ድማ ናይ ገዛ ርእሱ ፍታሕ ይሓትት። ነቲ ሕፅሪ መሬት ናብ ግፍሒ፣ ነቲ ዋሕዲ ድማ ናብ ብዝሒ ዝቕየረሉ ቦታ ስለ ዝኾነ ኸዓ ውሕሉል ምሕደራን ማይን ሓመድን ብምግባር ኣብነት እዩ ዝምሕር። ቁንጣረ ይኹን እምበር እቲ መሬትና ንዑስ ብተዓጻጸፈ መገዲስ እንታይ ክንገብር ንኽእል? ከምቲ ፍሉይ ኣተሓሳስባ ንብሎ ንሕና ንዋሕዲ ናብ ብዝሒ፣ ንጽበት ናብ ግፍሒ፣ ንሕፅሪ ናብ ንውሒ ኢና ንብሎ። እዚኣ ድሕሪኹም ዘላ ገዛ 5 ብ6 እያ። ግን ኣብዚኣ ገዛ መደቀሲኻ፣ መብልዕኻ፣ ቤት ጽሕፈትካ፣ ኩችናኻ፣ ናይ መጻረዪ ሸቓቕካ ኣሎ። መወዳእታ ጉዕዞና ኣብ ማይ ኖህ እዩ ነይሩ። ከምቲ ኣቐዲመ ዝጠቐስክዎ ካብ ገረብ ምብራስ ካልእ ናይ ጸዓት ኣማራጺ ንምንዳይ እዩ። እዚ ኣብ ግምት ዘእተወ ኣተሓሳስባ ኣቶ ረዳ ኣዝጊ ብፀሓያዊ ጸዓት መግቢ ዘብስላ ድስትታት ምሳሕ ዘዳለወልና። እዘን ድስትታት ጸሊም ሕብሪ ዝውንናን ኣብ ጸሊም ሳንዱቕ ዝቕመጣ እየን። ባህሪ ናይ ጸሊም ሕብሪ ኸዓ ሙቐት ኣዝዩ ስለ ዝስሕብ ነቲ መግቢ ኣብ ዝተወሰነ ግዜ ከብስሎ ይኽእል። እዚ ሕጂ ጫካ ኮይኑ ንዝርከብ ሕሩም ሕዛእቲ መንጉዳ ንድሕሪት 12 ዓመት ተመሊስካ ክዝክሮ ወይ ብስእሊ ተደጊፍካ ክትሪኦ መንጉዳ ካበይ ናበይ ዝብል ሕቶ ይምለሰልካ። ስራሕ ምስጢር ምዕባለን ዕቤትን ምዃኑ ክትርዳእ ትኽእል። መንግስትን ህዝብን ኤርትራ ብዝገብርዎ ጻዕሪ እዚ ውፅኢት ክርከብ ተኻኢሉ። ንዓመት ኣስታት 3,000 ፈልስታት ይትከሎ ከም ዝነበረ ይሕበር። ብኡ መንጽር ድማ ኣብዚ ደረጃ በጺሑ ኣሎ። ንምዃኑ ብኣህዛዊ መግለጺ ቅድምን ድሕርን ሕሩም ሕዛእቲ መንጉዳ ከመይ ነበረ? ዋ፣ ሰማይ ምድርን ዓይንኻ እንተትርኢ ጽቡቕ ነይሩ። ሽዑ እንተትነብር ኣይምስሓተትካንን። ኣነ እዚ ቀሊዕ ዝፈልጦ ከምዚ ኣኻውሕ ዘሎ ዝረኣየና ነነጢሩ እዩ ነይርዎ። ኣነ ሕጂ እዚ ንባዕለይ ሲ የሰንብደካ እዩ። ኣብ ውሽጢ ኣቲኻ እኮ ትረኣየን ኢኻ። ኣብቲ ዝባን ሕጂ ከምዚ ጸፊሕ መስለና ኣሎ፣ ጎልጎል ኣለዎ። መዓት ኣውሊዑ ዘሎ፣ መዓት ዓበይቲ ኣግራብ ኣለዎ። ዋላ እታ ሕጂ እታ ዝባን ኣብቲ ስእሊ ድሕር ርኢነ ኣብትላ ቀላዕ እያ ነይራ። ቀላዕ፣ ቀላዕ። ነዚ ግን ማእኸል እዩ፣ ስእሊ እያ። ዋላ ስጋ ኣብኡ ኸይድና ዘለናሉ ግዜ ነይሩ። እተን ጨፋር ዘለዋ ተዛለያ ኣለዋ። ብኡ ሕጂ ለውጢ ረኣ እሞ ናይ መንጉዳ ዘረባ ይብሉ። ከምዚ ኣብ ኩሉ እንተዝኸውን ጽቡቕ ነይሩ። ክንዛወር ኢና መፂና፣ ደሎ ይመስለናን ሓደ መምህር ሒዝና መፂኡ እዚ ፍልፍል ከይድና ነርና ቅድሚኡ። ፍልፍል እዚ ዳርጋ፣ እንታይ ኢልና ንርሕቕ? ስለምንታይ ንፍልፍል ከይድና ንዘናጋዕ? ኣብዚ ኣብ ገዛና ከለና ኢልና ከም ውዳቤ እውን ዋላ መምሃራን ብስታፍ ደረጃ ኣብዚ መፂና ንዘናጋዕ ኢና ከም ዓመት ዓመት። ሕጂ ሓደ እዚ ዓብዪ ግርማ እዩ። ግርማ መሬት፣ ግርማ ህዝቢ፣ ኩሉ እቲ ከባቢ እዚ ልምዓት ተልዩ ኩሉ ኣሎ። ገረብ ተልዩ ኩሉ ኣሎ። ኣብ ገረብ ብጣዕሚ የርኢ ኣሎ። ገረብ ኣነ ብኡ እየ ዓብየ፣ ብኡ እየ መፈርየይ ይሕለውን ነይሩ ኢለካ ነይረ። ኣንተ ወይ ብዘበን ደርጊ ሒዝካ ዋላ እናተሓለወ ማዕረ ከምዚ ኣይገረበን ነይሩ ሽዑ። ሕጂ ብትሕቲ ጽርግያ እንድሕር ኣይወረድኩም እንትኾን እምበር ኣብ ፍርቂ እንድሕር ትሕቲ ጽርግያ ወሪድካ ኣይረኣየን እዩ፣ ጣሻ እዩ። ብጣዕሚ እዩ ጣሻ። ንባዕሉ እዚ ንሕና ንጥቀመሉ ዘለና ሳዕሪ ቀደም ከምኡ ንጥቀም ኢና ነርና። ማል እንድሕር ሓሰር ወዲእኻ ካብ ኣበይ ዓዲ መን ኣሎ ሓሰር ኢልካ ኢኻ ትገዝእ ነርካ። ሕጂ ግን ሓሰር ዝገዝእ ሰብ የለን። ውላድ ዘለዎ ውላድ ልኢኹ፣ ውላድ የብሉ ባዕሉ ኸይዱ ቀለብ ማይ ሓጋይ ዋላ እንተነውሐ ቀለብ ከብቲ ኣይንሽገርን ኢና። ኣብ ትሕቲ ጽላል ዳዕሮ ኣቦታትና ተዛትዮም፣ ዋዕላ ገይሮም ሕጊ ፈጢሮም። እቲ ሕጊ ድማ ሕጊ ሕሩም ሕዛእትን ሕዛእቲ ብዕራይን ካልኦትን እዮም። መበገሲ ሓሳብ ናይዚ ገረብ እቲ ካብኡ ዝርከብ ጽላልን ከምኡ ድማ ቀለብ እንስሳን እዩ። ን30 ዓመት ዝተኻየደ ብረታዊ ቃልሲ እውን ተጋዳላይ ኣብ ትሕቲ ገረብ ኣጽሊሉ፣ ተሓኪሙ፣ ከምኡ እውን ተማሂሩ። እዚ ንወለዶታት ብታሪኽ ዘሰገረ ገረብ ዓድና ምዕቃብን ምስሳንን እዩ ዝግብኦ። ትማሊ ትሕቲ ጽላሉ ታሪኽ ጅግንነት ሰሪሕና፣ ሎሚ እውን ከም ናይ ትማሊ ገረብ ንዓቅቦ ከምቲ ንሱ ገዛ ዝኾነና። ወምኽንያቱ ንሕና ኩሉ እቶም ተምሃሮ ካብቲ ሕርሻ እዮም መፂኦም፣ ካብቶም ሓረስቶት ዝዓበዩ እዮም። ኩሉ መነባብሮና ኸዓ ኣብ ሕርሻ ስለ ዝኾነ፣ እንድሕር ሕርሻ እንድሕር ኮይና ኸዓ ናይ ግድን ሓመድናን ማይናን ክዕቀብ ኣለዎ፣ ኣግራብና ክዕቀብ ኣለዎ። እወ፣ ሕጂ ዓመታዊ ናይ ምግራብ መደብ ይተሓዝ እዩ ብከረምታዊ ማእቶት። ኣብ ርእሲኡ ኸዓ ነዚ ዝከታተሉ ዝርዖት ወይ ከዓ ሓለዋ ኣለዎ። ኣብ ምንታይ ደረጃ በፂሑ ኣሎ እቲ ዝተተኸለ ዝብል እውን ንሕና ከም ኤክስቴንሽን ክኢላታት እንዳኸድና ንከታተሎን ኣፍልጦን ንህበሉ ኢና ወይ ሪፖርት ንሕልፍ ማለት እዩ። ብራውን ፋርም ካብ 2008 ክሳብ 2012 ኣብ ዝተገብረ መጽናዕቲ ልዕሊ 177 ዝተፈላለዩ ዓይነት ገረብን ልዕሊ 103 ዓይነታት ኣዕዋፍ ክነብራ ከም ዝኸኣላ እቲ ሰነዳት ይሕብር። ኣብዚ እዋን ድማ ብዝሒ ኣዕዋፍ እንዳበርከተን እንዳበዝሐን ይኸይድ ከም ዘሎ እውን ይፍለጥ። እተን ብቁጽሪ ካብ ሰለስተ ክሳብ ሽዱሽተ ዝበጽሓ ዝነበራ ሰሳሕ ሎሚ ከባቢ 36 በጺሐን ይርከባ። እዘን ሰሳሕ ዝበልኩኻ ሕጂ ካብ ሽዱሽተ ሸውዓተ ልዕሊ 36 40 በጺሐን ኣለዋ ሕጂ። እዚ ቦታ ምስ ተሓጽረን ካልኦት ምስ ኣተዋ ድማ ናይ ሓቂ ከብልዓና ከም ዝኾነ ምስክር እዩ። ብዙሓት ዓድታት ኣብ ጎረባብትና ዘለዉ ቀንዲ እቶቶም ንቱሪዝም እዩ። ንኬንያ፣ ንታንዛንያ ወዘተ። ስለዚ እዚኣ እውን ከም ኣብነት ከም ትኸውን ተስፋ ንገብር። ምሕዝኡ ባዕሉ ነብሱ ዝትክኣሉ ስርዓት ስለ ዝኾነ ለውጢ ከም ዘሎ ጥርጥር የብሉን። እወ፣ ኣነ ሕጂ ከም ዝፈልጦ ኣብ ቅድሚ ብዙሕ ዓመታት እዛ ሰሳሕ ትበሃል ኣብዚ ከባቢ ብዙሕ ትረአ ኣይነበረትን። ከም ሓንቲ ባህርያዊ ጸጋ ወይ ከዓ ከም ሓንቲ እንስሳ ዘገዳም ኣብዚ ከባቢ ብዙሕ ትረአ። እዚ ዛግራ፣ ቆቋሕ፣ ካልኦት ካልኦት ግን እተን ዝነበራ ኮይነን እቲ ቁጽረን ግን ካብ ግዜ ናብ ግዜ እንዳሰሰነ እዩ ዝኸድ ዘሎ። ዓላምኡ ዝነበረ እዩ፣ ግን ከይጠፍእ እናማዕበለ ኸይድ። ሕጂ እዚኣ ከም መምሃሪ ኢና ንገብራ። ሓረስቶት ካብ ካልእ ቦታ መጺኦም ክርእይዎ፣ ተምሃሮ ኣረኣእዮም ብዛዕባ ኣከባቢ ክህነጽ ብግብሪ እናሰርሑ ዝመሃሩሉ፣ እናተምሃሩ ዝሰርሑሉ፣ እናተጻወቱ ዝሰርሑሉ፣ እናሰርሑ ዝጻወቱሉ ባይታ ክትከውን እዩ። እሞ እቲ መደብ ገፊሕ እዩ። እቲ ጽቡቕ ድማ እንታይ እዩ? መገዲ ማእኸል ሰንቂጥዋ ዝኸይድ። እዚኣ እንታይ ማለት እዩ? ህያው ቤተ መዘክር እያ፣ ላይብረሪ ማለት እያ። በዚ ዝሓልፍ ኩሉ ይርኢ እዩ እሞ መምሃሪ ትኸውን። ካብቲ ማእኸል ከተማና ድማ ኣስመራ ቀረባ እያ። በዚ ምኽንያት እውን እዩ ንደፍኣሉ ዘሎና ከም ኣብነት ክትከውን። ኣብነታዊ ሕዛእቲ መንጉዳ ኢና ንብሎ። ሓደ ካብቲ ረብሓታት ሕሩም ሕዛእቲ ተፈጥሮ ባዕሉ ዳግማይ ብምሕዳስ ናብ ንቡር ስለ ዝምለስ እዩ። እቲ ቅድሚ ሕጂ ዝተቖርጸ ገረብ ክጭብጭብ ይጅምር፣ እቶም ብፍረ ዝበቑሉ ኣግራብ ድማ ዕድል ይረኽቡ። ሕዛእቲ ምፍጣር ብሕጽር ዝበለ ወጻኢታት ብዙሕ ረብሓታት ምርካብ እዩ። ሎሚ ሕሩም ሕዛእቲ መንጉዳ ቀረብ መግቢ እንስሳታት ከረጋግጽ በቒዑ ኣሎ። እቲ ሕዛእቲ ምስ ዝሰዓር እንታይ ቅድመ ኩነት ይግበረሉ ይኸውን ኢልካ ክትሓትት ትግደድ። ፍጥረት ናቱ ሕጊ ኣለዎ። ነብሱ ዝትክኣሉ መገዲ ድማ ኣሎ። ብቐሊሉ ይዕንብብ፣ ፍሬ ዘርኢ ይፈጥር፣ እቲ ዘርኢ ይወድቕ፣ ይበቁል። ኣብ ትሕቲ ገረብ ሳዕሪ ኩሉ ሳዕ ዋላ ሓጋይ ደቂሱ እንተ ዝጸንሐ ጠሊ ቅልቅል ክብል ከሎ ፉፍ ኢሉ እዩ ዝወጽእ ኩሉ። ናይ ፍጥረት ሕጊ ከሎ ንሕና ኩሉ ሳዕ ኣንጻር ናይቲ ፍጥረት ሕጊ ንኸይድ። ስለምንታይ ናትና ኣተሓሳስባ ስለ ዘሎና፣ ኣቋራጫት ንደሊ። ርግጽ እዩ ዘድልየና ነገር ስለ ዘሎ፣ ነቲ ኣከባቢ ኣስተውዒልና ሚዛን ብዘለዎ መገዲ እንተንጥቀም፣ ምንም ኣይኮነን። ግን ሕጂ ኣብ ቅድሜና ዝመጸ ጥራይ ኢና ንገብር፣ ሳዕቤን ኣይንርእን ኢና። እዚ ባህርያዊ ባዕለ ምትካእ ኢና ንብሎ፣ nature's regenerative capacity። እቲ ዝቐለለ፣ ዝሓጸረ፣ ዝሓሰረ ስራሕ እሱ እዩ። እቲ ፎቶግራፍ ርኢኻዮ ኔርካ። ዝሓጸርናዮ ጎቦ፣ ዝሓዛእናዮ ጎቦ ተሸፊኑ ብተኽሊ ትርኢ። ዘይተሓዝአ ድማ መሊጡ ትርኢ። ካብዚ ሕልፍ ዝበለ ጥቕሚ ናይዚ ከባቢ ወይ ከኣ ናይዚ ሕሩም ሕዛእቲ ምጥቃስ ይከኣል እዩ። ከም ዓዲ እዚ መሬት ናይ መሬት ሽከቲ ኮይኑ፣ ግን እተን ኣብቲ ከባቢ ዘለዋ ዓድታት እውን ኣብ ሕማቕ እዋን ወይ ማለት ኣብ ደርቂ ኣብ ዝህልወሉ እዋን ከም ምንጪ ሳዕሪ ንእንስሳታቶም ይጥቀምሉ እዮም። እዚ እቲ ፍሉይ ብልጫ ናይዚ ከባቢ ኢልና ንኣምነሉ። ጎኒ ጎኒ ከኣ እቲ ሒዝዎ ዘሎ ዓይነት ኣግራብን የዕቂብዎ ዘሎ እንስሳታትን ከኣ ካብቲ ኣብ ከባቢኡ ዘሎ ፍልይ ዝበለ እዩ። ማል ኣብኡ ኣይኣትዋን እየን፣ ክልኩል እዩ። ክልኩል ኮይኑ ብማዕጺድ ግን ተጠቒምና ንገዛ ኢና ነምጽኦ። ኣብ ገዛ ከኣ ብደይ ስክፍታ እቲ ወርሓት ንሓልፎ ማለት እዩ። ንሕና ኹን ከባቢና ይኹን። እቲ ቅድም ብወርቂ እዩ ዝግዛእ ነይሩ፣ ብሰልዲ ጌርካ ኢኻ ሓሰር ዝግዛእ ነይሩ። ሕጂ ግን ኣብዚ ቀሊል ዓመታት ኣይኮነን ካብኡ ከም ንጥቀም። ሕጂ እቲ ጽቡቕ ነገሩ ናይዚ ከባቢ፣ እንስሳታት ስለ ዘይመጽዎ፣ ሓንሳብ ምስ ዛላ ወይ ከትሪ ምስ ተሰርሐ ነዊሕ ዕድመ ኣለዎ ማለት እዩ። ኣብ ርእሲኡ ሳዕሪ ማዕሪ ስለ ዝበቆሎ እቲ ቦታ፣ ንሕና ኣብ ዝሓጸረ እዋን ክፈርስ እዩ ዝብል እምነት ኣይብልናን። ኮታ ብሓጺሩስ ዘቐመጥካዮ እምኒሲ ንነዊሕ እዋን ንኽጸንሕ ጽቡቕ ኣጋጣሚታት ወይ ከኣ ሃዋህው ዘለዎ እዚ ቦታ። ገረብ ምስ ዓይኒ ማያት ምትእስሳር ካብ ሃለዎ፣ ሎሚ ዘለዉ ዓይኒ ማያት ሃገርና ኣብ ከመይ ደረጃ ይርከቡ ኣለዉ ይኾኑ? ከምኡ እውን ዋሒዝ ናይዘን ዓይኒ ማያት ክሳብ ክንደይ ክጸንሕ ይኽእል ዝብል ሕቶ የልዕል። ሕጂ ኣብዚ ቀረባ እዋን ሕቶታት ኣቕሪብና ኔርና ኣብ ዝተፈላለየ ቦታ ዓድታት። ብንእስነትኩም ዝነበራ ዓይኒ ማያት፣ ብዘበን ወለድኹም ዝነበራ ዓይኒ ማያት ኣለዋ ዶ እንተበልና፣ ብዘይ ምግናን ዳርጋ 100 ካብ 100 የለዋን እዩ። ኣለዋ ዝብሉ ድማ ኣዝየን ውሕደን እየን። ቀደም ምሉእ ዓመት 12 ወርሒ ምሉእ ዝዛርያ ዝነበራ፣ ሎሚ ክልተ ወርሒ፣ ሰለስተ ወርሒ ጥራይ እየን። እቲ ዝገርም ግና፣ ዓይኒ ማያት የለዋን ክብል ከሎ፣ እቲ ሰብ ከይሰንበደ እዩ ዝዛረብ፣ ከምቲ ተራ ዘረባ ገይሩ እዩ ዝዛረቦ። ጽምኢ ማለት ሞት ማለት እዩ። ተምሃሮ ዓዲ ሽከቲ ኩሉ ግዜ ኣብ ትምህርቶም ተደጋጋሚ ዝቐስምዎ ነገር እንተሃልዩ፣ ምግራብን ገረብን ዝብል እዩ። ብመጠን ዝተደጋገመሉ ኸኣ ኣብ ኣእምሮኦም ይስቆር። ሕጂ እቲ ምዕቃብ ገረብን ናይ ሓመድን ካብ ቤት ትምህርቲ ይጅምር። ኣብ ቤት ትምህርቲ ሓምላይ ክለብ ኣለና። ኣብኡ ብዛዕባ ኣግራብ፣ ብዛዕባ ከመይ ገይሮም ይዕቅብዎ፣ ከመይ ገይሮም ይከላኸልዎ ካብ ቤት ትምህርቲ ይጅምር። ኣብዚ ጎቦ ከዓ ሓደ ሕሩም ሕዛእቲ ኣሎ። ኣብዚ ሕጂ እቲ ኣብ ቤት ትምህርቲ ዝመሃርዎ፣ ካብ መጽሓፍ ዝመሃርዎ ብዛዕባ ምዝላይ ድዩ፣ ብዛዕባ ምኹስኳስ ድዩ፣ ብዛዕባ ከትሪ ድዩ፣ ኩሉ ብዛዕባ ከመይ ጌርካ ይትከል ኣብዚ ጎቦ እውን ተወሳኺ ከም ትምህርቲ ዝወስድዎ እዮም። ብፍላይ ካብ ነዊሕ ግዜ እቶም ኣብዚ ኣብ ሻምናይ ክፍሊ በጺሖም ናብ ታሽዓይ ዝሓለፉ እቲ ማእቶት ኣብኦም ይወስድዎ። ኣብዚ ትምህርቲ ዝጀመረሉ ግዜ ልክዕ ኩሎም ካብ ሓሙሻይ ንላዕሊ ካብ እቶም ዕብይ ዝበሉ ካብኦም ኩሎም ተራ ኣለዎም። ነፍሲ ወከፍ ፈልሲ ምፂና ንተክል ተኺልና ኣብ ከባቢ ቤት ትምህርቲ ሕጂ ዳርጋ ፅቡቕ ልምዓት ንፅላል ዝኾኑ ንዖም ኣጥሪናሎም ኣለና። ቅድሚ 3 ዓመት 4 ዓመት ተኣሰረ ፅላል ኮይኑ የገልግሎም ኣሎ ማለት ንዖም። ሕጂ ሽዑ እንታይ ንገብር ነርና? ኣብ ነፍሲ ወከፍ ተምሃራይ ኣብ ሰሙን ሓንቲ ብራኳ ኣላቶ ማይ የምፅእ እዩ። ነተን ማይ እናምፀአ እናኮስኮሰ እተን ኣግራቡ ናቱ እዮም። ከም ናይ ክርስቶስ ናይ ክርስቶስ ተባሂለን ነናቶም ነይረን ከምኣ እተን ስራሕ ነይረን። ኣብ ምዕፃው ከዓ በብጋንትኦም ይሽለሙ። ናይ ብሉፅ ብሉፅ በቲ ናይ ናቶም ትካል ዝፅዋዕ ብሉጽ ናይ ራን ፋርም ተባሂሉ ኸኣ ካብ ደቂ ተባዕትዮ ሓደ፣ ካብ ደቂ ኣንስትዮ ሓንቲ ሳይክል ይሽለም። እዚ ንቐጻሊ 6 ዓመት እዩ ቀጺሉ። ዝተፈላለዩ ስጋብቲ ኣነ ዝነበርኩሉ ማለት እዩ። ድሕሪኡ እውን ዋላ ይቀየር ንዞባ ማእከል፣ ክረምቲ ክረምቲ ኣብዚ ምስኦም እየ ዝዋሳእ፣ ብኡ እየ ዝፈልጦ። ኣብ ትምህርቶም ከም ዕዮ ገዛ ዝወሃብዎ ነገር እውን ንገረብ ግጠሙሉ፣ ንገረብ ዘምሩሉ፣ ንገረብ ድራማ ጌርኩም ኣስተምህሩሉ፣ ንገረብ ማይ ኣምጹሉ ዝብል እዩ። ንሳቶም ድማ ነዚ ተረዲኦም ንገረብ ኣብ ምክንኻንን ምግራብን ተጸሚዶም ኣለዉ። ክቡራንን ክቡራንን፣ ደሓን ዶ ሓዲርኩም ከ? እምበኣር ሎሚ ብዛዕባ ጥቕሚ ገረብ ኢና ክንዛተ። ሕራይ በሉ። እዛ ሓፍትና ኸኣ ጥቕሚ ገረብ እያ ክትነግረና። ስለዚ ጽን ኢልና ሓንሳብ ንስማዓያ። ከመይ ሓዲርኩም? ሕራይ እምበኣር፣ ሽመይ ሰናይት እበሃል፣ ወኪል ሚኒስትሪ ሕርሻ እየ። ሎምዕንቲ ኣምጺና ዘሎ ብዛዕባ ገረብን ጥቕምታቱን እዩ። ቅድሚኡ ናብ መእተዊ ቅድሚ ምኻደይ ሓንቲ ሕቶ ክሓተኩም። ገረብሲ ንምንታይ ይጠቕመና? ሕራይ በል ቦሮምቦራስ ተዛረብ። ገረብ ንኹሉ ጠቕመና፣ ንገዛ፣ ንኸምኡውን መሕጸሪ፣ ንካልእ፣ ንመስርሒ መግቢ፣ ንኻልእ እውን ይጠቕመና እዩ። ሕራይ ኮፍ በል። ኣለኩም ድዩ ካልእ? ሓፍ እንዳበልኩም ንገሩና። እሺ። መቃመሚ መድሃኒት፣ መግብና ንሰርሓሉ፣ ገዛና ንሃንጸሉ። ሕራይ። ህላወ ገረብ እዩ ህላወ ኩሉ ፍጡር፣ ብሳላ እዩ ኩሉ ህይወታዊ ዝነብር። እንስሳ ዘገዳም ኣብ ትሕቲኣ ይሰፍር፣ ካብ ኩሉ ተጻብኦ ብኣኣ ይሕፈር። ካብኣ እዩ ቀለብና፣ ንሳ ህላወና፣ ብዘይ ብኣኣ ደኣ ታይ ህይወት ኣሎና? ኣግራብና መልክዕ ከባቢና፣ ኣግራብ መልክዖም ፍሉይ እዩ፣ ኣግራብና ግርምኦም ድንቂ እዩ፣ ኣግራብና ጽባቐኦም ዘገርም፣ እንተ ረኣኻዮ ዝስደምም። ኣግራብና ሓመድ ዝዓቀብቲ፣ ኣግራብና ህይወት ናይ ዘራእቲ፣ ኣግራብና ህይወት እውን ኣለዎም፣ ኣግራብና ትንፋስ እውን ኣለዎም። ንከናኸኖም ደኣ ጽባሕ ከይንስእኖም፣ እንታይ ዋጋ ኣሎና ንሕና ብዘይብኦም? መግቢ፣ ዝናብ፣ ገዛ፣ ኩሉ ባዕሎም። ንዛልዮ እቲ ጎቦ እስኪ ንፈሮ፣ ከድሪ ንስራሕ ማይ ከይባጉጎ፣ ሓመድና ከይግዕዝ ናብ ካልእ ጎደቦ። ገረብ እንታይ ደኣ? ገረብ ህይወትና እዩ። ህይወትና ማለት ከኣ ከምዚ ጽሩይ ኣየር ከነተንፍሰሉ ንኽእል። ካልኣይ ከኣኒ፣ ሓመድናን ማይ፣ ሓመድና ብጽቡቕ ይዕቀብ። ማይና ኸኣ፣ ማይ ከኣ መታን ሻሕ ኢሉ ከይከይድ ትሕቲ ባይታ የዝርቖ። ዘሪቑ ድማ ይሕዞ። ብደይ ገረብሲ ከምዚ ሰብ ብደይ ክዳን መልክዕ የብሉን። መሬት ከኣ ብደይ ገረብ ግርማ ኣለዎ። ገረብ ሕጂ ገረብ ክንከናኸኖ ኣለና። ገረብ ከኣ ብዓቢኡ ኣየር እዩ። እቲ ንሓርሶ ስቡሕ፣ ዘይንሓርሶ ድማ ልሙዕ ምስ እንቕይሮ፣ ኩሉ መዳያዊ ጽባቐ ሓይሊ መስሕብን ከም ዝኸውን ዘማትእ ኣይኮነን። ትዕድልተ ብዙሕ ባህርያዊ ጸጋ ዝኾነት ኤርትራ፣ ሓምላይን ሓመልማልን ንምቕያር ብዝካየድ ዘሎ ሓያል ጻዕሪ፣ ኪንዮ ምርግጋጽ ውሕስነት መግቢ ዝኸውን እቲ ካልእ ቱሪዝማዊ ማእከል ክትከውን ዝዓግታ የለን። ነፍሲ ወከፍ ዜጋ ብኣተሓሳስባ ምግራብን ስልጡን ባህልን ምዕቃብን፣ ካብ ምጽልላው ምድረ በዳነት ናብ ምቕያር ምድረ ገነት ክዋሳእ ድማ ናይ ኩሉ ዜጋ መብጽዓ ክኣቱ ይግባእ።